ቋንቋይ ትግርኛ እዩ፣ መንነተይ ከኣ ክነግረኩም። ኣብ ኦርኒክ ሳዋ ኣሎ ተጻሒፉ። ኣብቲ መንግስቲ ኤርትራ ዘመሓድሮ ኦርኒክ ሳዋ ሻብዓይ ዙርያ ከይድ ከለኹ መንነተይ ተጻሒፉ እዩ። እንዳ ኣደይ ኣኽሱም። እንዳ ኣቦይ ኸኣ ኣኽሱም። ትግራዋይ። ኣብ ሰሜን ትግራይ ተወሊደ ዝዓበኹ ትግራዋይ። ወዲ ደቡብ ትግራዋይ። መንነት ምሽ ኣለዎ ኩሉ ሰብ። ትግረ መንነቱ ኣለዎ፣ ቋንቋ ኣለዎ። ኣነ ኸኣ መንነተይ ቋንቋይ ኣለኒ። መንነተይ ምዝራብ ክፉእ ኣይኮነን። መንነት ሱዳናውያን መንነት ኣለዎም፣ ቋንቋኦም ኣለዎ። ትግርኛ ቋንቋ ዝፈጠርና ኢና። ኣባሓጎታተይ ኣያታተይ ኣነ ደይኮንኩስ ኩልኹም ትግርኛ ትበሃሉ ኣባሓጎታትኩም ኣያታትኩም ቋንቋ ዝፈጠሩ እዮም። ኩለን ኣፍሪቃ ሃገራት እንተሪኢኻየን ኩለን ብላቲን ዝጽሕፋ እየን። ጎጎ ዝፈልጥ፣ ሕምባሻ ዝፈልጥ፣ ከምዚ ባኒ ኢሎሞ ዘሎ፣ ስፓጌቲ ኢሎሞ ዘሎ። ካብኦም የተፈጠርኩ ሕብረተሰብ እየ። ብዙሕ ኣይትሻቐሉ። ካልኣይ ከዓ ካሕሳይ በርሀ መሳርሕተይ ናይ ስነ ጥበብ እዩ እምበር ኣቦይ ኣይኮነን። ኩሉ ካሕሳይ ማለት ከዓ ኣቦይ ማለት ኣይኮነን። ናይ ትግርኛ ሕብረተሰብ ወይ ከዓ ትግርኛ ቋንቋ ካሕሳይ ገለመለ እዩ። ሽመይ ቀንዲ ኣለማዮ ክነግረኩም። ህዝቢ ትግርኛ ጠፍእ ስለ ዝነበረ ሓደ ኩናማ የውፅእለይ። ወላሂ ወላሂ ህዝቢ ትግርኛ የጥፍእዋ ኣለዉ ኢሉኒ። ኣነ ሽምካ ቀይሮ ኢልኒ። ኣለማዮ ገይርለይ፣ ተቐቢለ እያ። እዛ ኩላ ክትርሸን ከላ መሳኪን ምስ ወንበዴ ኢኹም ትራኸቡ፣ ምሸት ምሸት ትግርኛ ትዛረቡ ኣለኹም ተባሂሎም ተረሸኑ። ከመይ ገይረ ክርስዖ? ሰማእታትና እዮም። ኣለማያ ከዓ ኣየሕፍረኒ እዩ፣ ቋንቋ እዩ፣ ኣምሓርኛ እዩ። እንታይ እሞ ፀገም ኣሎ? ኣምሓሮ ኣሕዋትና እንድዮም። ብፀርፊ ዓወት የለን። ትንዕቅዎ ዘለኹም መራሕቲ ሃገር ይኾኑ ኣለዉ። ትግርኛ ተዛራባይ ትግራዋይ ሓውና እዩ። ከምዚ ሰሜን ኮርያ፣ ደቡብ ኮርያ ከምኡ ኢና ፋሕፋሕ ኣቢሎምና ገዛእቲ ስርዓታት። ኣሕዋት ኢና ሕጂ እውን። ንህዝቢ ትግራይ ክተጥፍኡ ኢልኩም ትሓልሙ ዘለኹም ንትግርኛ ማለት እዩ፣ ኣይትሕሰቡ። ቆማል፣ ዓጋመ፣ ስቕ ኢሉ ለማኒ፣ ገለመለ መዋእሉ እዩ ዓብዩ። ለሚኑ ተማሂሩ ዩኒቨርሲቲ ወዲኡ ንዓለም ገዝኡ ኣለዉ። ተጋሩ። ዮሃና ኸዓ ትግራዋይ፣ ትግርኛ ተዛራባይ። ሕጂ ምርጫ ኣብዚ ሰሙን ተኻይዱ ብእስራኤል። እቲኦም ቆማላት፣ እቲኦም ዓጋመ፣ እቲኦም ለመንቲ ትብልዎም እሲ ረእይዎ። ትሕት ኢሎም ዝኸዱ ኣብ ዓብ ሊስትሮ ዝነበረ ክንደይ ባላሶ ኣለዎ። በለስ ሽቅጥ ነበረ ክንደይ ባላሶ ኣለዎ። ስራሕ እዩ። ዓጋመ ኸዓ ሃገር እዩ። ተሰሚዕኒ ኮነን ዛረበኩም ዘለኹ። ምስ ትግራዋይ ዝዓበየ እዩ ፀርፊ። ክንደይ ሽግር ዝረኣየ ትግራዋይ ግን ኩሉ ሻዕ ተፀሚሙ እዩ ዝሓልፎ።